ኣርእስተ ዜና። በዓል ኢሬቻ ሆራ ፊንፊኔ ኢሬቻ ንምንስራር ሃገር ብዝብል መሪሕ ሓሳብ ኣብ ከተማ ኣዲስ ኣበባ ብድምቀት ተኸቢሩ። ኣይተ ኣደም ፋራሕ በዓል ኢሬቻ ምኽንያት ብምግባር መልእኽቲ እንኳዕ ኣብፀሐኩም ኣመሓላሊፎም። ርእሰ ምምሕዳር ክልል ኦሮሚያ ሽመልስ ኣብዲሳ ኢሬቻ ሆራ ፊንፊኔ ብድምቀት ንክኽበር እጃሞም ዘበርከቱ ኣካላት ምስጋና ኣቕሪቦም። ሰላም ጥዕና ሃበለይ ዝኸበርኩም ተመልከትና፣ ከመይ ትውዕሉ? ልክዕ ሰዓት 9 ኮይኑ ከምቲ ልሙድ ነዚ ሰዓት ዝሓዝናዮም ዜናታት ሒዘ መፅእ ኣለኹ። ዜናታት እንዳመራሕኩ ሓቢረኩም ፀንሕ ኣነ ብርሃን ፍሳየ። ፈለማ ግን ንመላእ ህዝብታት ኦሮሞ እንኳዕ ንበዓል ኢሬቻ ብሰላም ኣብፅሐኩም ክንብል ንፈቱ። ፈለማ ናብ ሓፀርቲ ዜናታት ክሓልፍ። በዓል ኢሬቻ ሆረ ፊንፊኔ ኢሬቻ ንምንስዕራር ሃገር ብዝብል መሪሕ ሓሳብ ኣብ ከተማ ኣዲስ ኣበባ ብድምቀት ተኸቢሩ። ኣብ ምኽባር እቲ በዓል ኣባ ገዳታት፣ ኣባ መልካታት፣ ኣባ ሙዳታት፣ ሓደ ስንቄታትን መናእሰይን ሓዊሱ ነበርቲ ከተማ ኣዲስ ኣበባን ካብ ዝተፈላለዩ ከባብታት ክልል ኦሮሚያ ዝመፁ ክፋላት ሕብረተሰብን ተረኺቦም። ኢሬቻ ህዝቢ ኦሮሞ ምዝዛም ክረምቲ ስዒቡ ንፈጣሪ ምስጋና ዘቕርበሉን መጻኢ ዘበን ሰናይ ንክኸውን ዝምነየሉን በዓል እዩ ኢሎም። ዕዱማት እቲ በዓል ባህሊ ህዝቢ ኦሮሞ ብዘንጸባርቑ ክዳውንትን ባህላዊ ጸወታታትን ተዓጂቦም ብድምቀት ከም ዘኽበርዎ ድማ ተመላኺቱ። ኢሬቻ ምብራኽ ሃገር ዝድግፍ ክብረ በዓል ኦሮሞ ክብሉ ርእሰ ምምሕዳር ክልል ኦሮሚያ ኣይተ ሽመልስ ኣብዲሳ ተዛሪቦም። እቶም ርእሰ ምምሕዳር ኣብ ሆራ ፊንፊኔ ከምኡ እውን ሆራ ኣርሰዴ ዝኽበር በዓል ኢሬቻ ኣመልኪቶም መልእኽቲ እንኳዕ ኣብፅሐኩም ኣመሓላሊፎም። ኣይተ ሽመልስ ኣብዲሳ ብመልእኽቶም ኢሬቻ ህዝቢ ኦሮሞ እዋን ጸልማት ሓሊፉ ዝራኸበሉ ናይ ብርሃን ግዘ ምብጽሑ ዘበስረሉ ከምኡ እውን ብሓድነት ብምትእኽኻብ ንኣምላኹ ዘመስግነሉ በዓል እዩ ኢሎም። ኢሬቻ ኣብ ፍልስፍና ሃገር በቆል ዝተደረኸ ክቡር በዓል ህዝቢ ኦሮሞ እዩ ዝበሉ እቶም ርእሰ ምምሕዳር ሕብረት ዘጠናኽር ሓድነት ከምኡ እውን መንነት ህዝቢ ኦሮሞ ክብ ንምባል ዘርኢ በዓል ከም ዝኾነ ኣብሪሆም። ኣይተ ኣደም ፋራሕ በዓል ኢሬቻ ምኽንያት ብምግባር መልእኽቲ እንኳዕ ኣብፅሐኩም ኣመሓላሊፎም። ብማዕረግ ምክትል ቀዳማይ ሚኒስትር ሓላፊ ማእኸል መተሓባበሪ ህንፀት ስርዓት ዴሞክራስን ምክትል ፕሬዚዳንት ፓርቲ ብልፅግናን ኣይተ ኣደም ፋራሕ በዓል ኢሬቻ ምኽንያት ብምግባር መልእኽቲ እንኳዕ ኣብፅሐኩም ኣመሓላሊፎም። ኣይተ ኣደም ፋራሕ ኣብ ማሕበራዊ ሚድያ ገጾም ኣብ ዘመሓላለፍዎ መልእኽቲ ንክብረ በዓል መልካ ኢሬቻ 2018 እንኳዕ ኣብፅሐኩም ኢሎም። በዓል ኢሬቻ 2018 ኢሬቻ ንብራኽ ሃገር ብዝብል መሪሕ ሓሳብ ሆራ ፊንፊኔ ከምኡ እውን ሆራ ኣርሰዴ ብድምቀት እናተኸብረ ይርከብ። ርእሰ ምምሕዳር ክልል ኦሮሚያ ሽመልስ ኣብዲሳ ኢሬቻ ሆራ ፊንፊኔ ብድምቀት ንክኽበር እጃሞም ንዘበርከቱ ኣካላት ምስጋና ኣቕሪቦም። እቶም ርእሰ ምምሕዳር ኣብ ዘመሓላለፍዎ መልእኽቲ ነበርቲ ከተማ ኣዲስ ኣበባ በዓል ኢሬቻ ሆራ ፊንፊኔ ኣብ ዝተኸበረሉ እዋን ኣጋይሽ ብምቕባልን ብምትእንጋድን ዘርኣይዎ ምትሕብባርን ፍቕርን ኣመስጊኖም። ሓጎስ ህዝቢ ኦሮሞ ንምክፋል ኣብቲ በዓል ንዝተረኸቡ ተወከልቲ ዝተፈላለዩ ብሔር ብሔረሰባት ዕዙዝ ምስጋናይ የቕርብ እውን ኢሎም። ብተመሳሳሊ እቲ በዓል ብድምቀት ንክኽበር ዝገበሩ ኣካላት ጸጥታ ከምኡ እውን ባህሉ ንዓለም ንምርኣይ ሓገዝ ንዝገበሩ መራኸብቲ ሓፋሻት ውሽጢ ሃገርን ወጻእን ምስጋና ኣቕሪቦም ኣለዉ። በዓል ኢሬቻ ብዩኔስኮ ንክምዝገብ ዝተጀመሩ ጻዕርታት ተጠናኺሮም ከም ዝቕጽሉ እውን ኣረጋጊጾም። ኣከባብራ በዓል ኢሬቻ ሆራ ፍንፊኔ ባህላዊ ክብርታቱ ሓልዩ ኣዝዩ ብዝደመቐን ብዝወቀበን ኩነታት ተዛዚሙ ክብላ ከንቲባ ምምሕዳር ከተማ ኣዲስ ኣበባ ኣዳነች ኣበቤ ገሊፀን። እቲ በዓል ህዝቢ ኦሮሞ ጥራሕ ዘይኮነስ ብዙሓት ብሔር ብሔረሰባት፣ በጻሕቲ ዝተፈላለዩ ሃገራት፣ ተመራመርቲ ባህልን ታሪኽን ኣብ ዝተረኸብሉ ብፍሉይ ኩነታት ፍጹም ሰላማዊ ኮይኑ ተዛዚሙ ኢለን። ብልምዓት ኮሪደርን ልምዓት ወሰን ሩባን ዝወቀበት ኣዲስ ኣበባ ንናይ ኣደባባይ ክብረ በዓላት ንዕዱማት እቲ በዓልን ካብ መላእ ዓለም ንዝመፁ ቱሪስታትን ተወሳኺ ድምቀትን ምቾትን ከም ዝኾነ ጸሪሐን። እቲ በዓል ኣዝዩ ብዝወቀበ ድሙቕን ሰላማዊ ብዝኾነን መልክዑ ክብርታቱን ትውፊቱን ሓልዩ ክዛዘም ንዝገበሩ ኣካላት ብፍላይ ንነበርቲ እታ ከተማ ምስጋና ኣቕሪበን። ርእሳነ ምምሕዳር ዝተፈላለያ ክልላት ንበዓል ኢሬቻ መልእኽቲ እንኳዕ ኣብፅሐኩም ኣመሓላሊፎም። ርእሰ ምምሕዳር ክልል ማእኸላይ ኢትዮጵያ እንዳሻው ጣሰው ኢሬቻ ንፈጣሪ መመስገኒ፣ ፍቕርን ዕርቅን ዝንፀባረቐሉ ከምኡ እውን ክፍኣትን ጽልኢትን መሐከሚ ትውፊት ኮይኑ ዘገልግል ክብረ በዓል እዩ ኢሎም። ርእሰ ምምሕዳር ክልል ዓፋር ኣወል ኣርባ ብዘመሓላለፍዎ መልእኽቲ እንኳዕ ኣብፅሐኩም፣ ኢሬቻ ብህዝቢ ኦሮሞ ልዑል ቦታ ዝወሃቦ በዓል ሰላም፣ ፍቕሪ፣ ይቅርታን ሓድነትን ከም ዝኾነ ኣዘኻኺሮም። ርእሰ ምምሕዳር ክልል ደቡብ ኢትዮጵያ ጥላሁን ከበደ ብግድኦም ኢሬቻ ዕርቂ፣ ይቅርታን ሰላምን ዝነግሰሉ፣ ሕውነት ዝጉልብተሉ ከምኡ እውን ህብረ ብሔራውነት ዝምዕብለሉ ህዝቢ ኦሮሞ ምስ ካልኦት ህዝብታት ብሓባር ዘኽብሮ ዓብዪ በዓል ከም ዝኾነ ሓቢሮም። ርእሰ ምምሕዳር ክልል ቤንሻንጉል ጉሙዝ ኣሻድሊ ሓሰን ኢሬቻ ሕውነትን ሕብረትን ብዝበለፀ ንኽጉልብት ልዑል ግደ እናተፃወተ ከም ዝኾነ ብምሕባር እቲ በዓል ብዝበለፀ ንኽፋለጥን ብግቡእ ተሓልዩን ንትውልዲ ንኽሰጋገርን ብሓባር ምስራሕ ይግባእ ኢሎም። ርእሰ ምምሕዳር ክልል ሓረሪ ኦርዲን በድሪ ብግድኦም ስርዓት ምስጋና ኦሮሞ ደሚቑ ዝረኣየሉ እዚ ዓብዪ በዓል እንትነኽብር ዋና ክብርታት ኢሬቻ ዝኾኑ ሰላም፣ ምሕረትን ሓድነትን ኣጥቢቕካ ምሓዝ ከም ዝግባእ ኣገንዚቦም። ርእሰ ምምሕዳር ክልል ህዝብታት ደቡብ ምዕራብ ኢትዮጵያ ነጋሽ ዋጌሾ ኢሬቻ እዋን ጸልማት ሓሊፉ ናብ ብሩህ እዋን መሰጋገሪ ድልድል ከም ዝኾነ ብምሕባር መንፈስ ይቕሬታ እቲ በዓል ኣብ መላእ ሃገር ብምስፍሕፋሕ ንህንጸት ዘላቒ ሰላም ምጥቃም ይግባእ ኢሎም። ከንቲባ ምምሕዳር ከተማ ድሬዳዋ ከድር ጆሃር ብግድኦም ስርዓት ምስጋና ኦሮሞ ደሚቑ ዝረኣየሉ እዚ ዓብዪ በዓል እንትነኽብር ቀንዲ ክብሪ ኢሬቻ ዝኾኑ ሰላም፣ ምሕረትን ሓድነትን ኣጥቢቕካ ምሓዝ ከም ዝግባእ ኣገንዚቦም። Maatiin nagaa jenne, waatiin nagaa jenne, warri nagaa jenne, biyyi nagaa jenne. ዜናና ሕዚ እውን ይቕጽል። ተመልከትቲ፣ ሚኒስትር ገንዘብ ኣይተ ኣሕመድ ሽዴ ምስ ምክትል ፕሬዚዳንት ባንክ ዓለም ማምታ ሙርቲ ኣብ ዓውዲ ልምዓት ሃፍቲ ሰብ ብምትሕብባር ምስራሕ ኣብ ዝከኣሎም ጉዳያት ተዛትዮም። እቶም ሚኒስትር ኣብ ዘተኦም ኢትዮጵያ ንጽሬት ትምህርቲ፣ ሓለዋ ጥዕና፣ ሞት ኣዴታትን ህጻናትን ንምንካይን ተበጻሕነት ሴፍቲኔት ንምስፋሕን እናገበረቶ ትርከብ ጻዕሪ ብዝምልከት ነተን ምክትል ፕሬዚዳንት ገለጻ ገይሮም። ባንክ ዓለም ኣብ ኢትዮጵያ ኣብ ዓውዲ ትምህርቲ፣ ጥዕናን ልምዓት ሃፍቲ ሰብን ከምኡ እውን መርሃ ግብሪ ሴፍቲኔት ንምምሕያሽ ንዝገብሮ ሓገዝ እውን ምስጋና ኣቕሪቦም። እተን ምክትል ፕሬዚዳንት ብግደአን ባንክ ዓለም ዓውዲ ጥዕና ንምጥንኻር ከምኡ እውን ኣብ ኢትዮጵያ ኣብ ዝተፈላለዩ ዘፈራት ዝገብሮ ሓገዝ ኣጠናኺሩ ከም ዝቕጽል ኣረጋጊጸን እየን። ኢትዮጵያ ኣብ ሱዳን ዘጋጠመ ውሕጅ ምስ ዓብዪ ግድብ ህዳሰ ብምትሕሓዝ ግብፂ ዘቕረበቶ ውንጀላ መሰረት ዘይብሉ ክትብል ውድቂ ገይራቶም። ግብፂ ቅድሚ መዓልትታት ብሚኒስትር ማይን መስኖን እታ ሃገር ቢላ ብዘውፀቶ መግለፂ ኣብዚ ሰሙን ኣብ ሱዳን ዘጋጠመ ውሕጅ ብፀገም ምሕደራ እቲ ግድብ ዝተፈጥረ እዩ ዝብል ውንጀላ ኣቕሪባ እያ። ሚኒስትር ማይን ኢነርጂን ኢትዮጵያ ብወገን ግብፂ ዝቐረበ ውንጀላ መሰረት ዘይብሉን ምስ ሓቂ ዝጋጮ ከም ዝኾነን ብምግላጽ፣ እቲ ግድብ ውሕጅ ዘስዕብ ዘይኮነስ ሓደጋ ውሕጅ ክንኪ ከም ዝገበረ ኣገንዚቡ ኣሎ። ኢትዮጵያ ግብፂ ንጎረባብቲ ሃገራት ተሓላቒት ብምምሳል ዘውፀቶ መግለጺ ናይ ሕሶት ውንጀላን ስም ምጥፋእን ምሉእ ብምሉእ ውድቂ ከም ትገብር እቲ ሚኒስትር ኣረጋጊጹ ኣሎ። ሕዚ ድማ ብዝርዝር ናብ ዝሓዝናዮ ዜና ክሕልፈኩም። ካብቶም ዓበይቲ ጸጋታት ህዝቢ ኦሮሞ ሓደ ዝኾነ በዓል ኢሬቻ ብሓድነትን ፍቕርን ኣብ ከተማ ኣዲስ ኣበባ ብድምቀት ተኸቢሩ ኣሎ። ካብ ዝተፈላለዩ ከባብታት ዝመጹ ኣጋይሽ እውን ባህላዊ ኣልባሳት ዝተፈላለዩ ከባብታት ብምኽዳን ነቲ በዓል ፍሉይ ድምቀት ሂቦምዎ እዮም። ደሃብ ያሲን ኣብቲ ከባቢ ተረኺባ ዝተዓዘበቶ ኣሎ፣ ተኸታቲልና ንመለስ። Maatiin nagaa jenne, waatiin nagaa jenne, warri nagaa jenne, biyyi nagaa jenne. ኢትዮጵያ ብጣዕሚ ሰፋሕን ወናኒት ብዙሕ ባህልን ዝኾነት ሃገር እያ። ህዝቢ ኦሮሞ ድማ ኣብ ምብራቕ ኣፍሪካ ካብ ዝርከብ እቲ ዝዓበየ ህዝቢ፣ ዝለዓለ ባህሊ ዘለዎ፣ መንነት ዘለዎ፣ ናይ ባዕሉ እሴትን ባህልን ዘለዎ ህዝቢ እዩ። ህዝቢ ኦሮሞ ካብቶም ዘለዎ ስነ ስርዓታት ሓደ ድማ ገዳ ስርዓት እቲ ሓደ ካብ ዘበን ናብ ዘበን እንዳቐጸለ ዝመጸ ስርዓት እዩ። ስርዓት ገዳ እምበኣር ቅድሚ ክፍለ ዘበናት ዝነበረ ስነ ስርዓት ዲፕሎማሲ፣ ስነ ስርዓት ዲሞክራሲ፣ ስነ ስርዓት ምክብባር ዝሓዘ ስርዓት እዩ። እምበኣር ካብቲ ገዳ ስርዓት ድማ ካብ ዘወፈዮም ትውፊታት ሓደ ድማ በዓል ኢሬቻ እዩ። በዓል ኢሬቻ እምበኣር ሎማዓንቲ ኣብ ከተማ ኣዲስ ኣበባ ከም እትርእይዎ ዘለኹም ኣብ ሆራ ፊንፊኔ ብድሙቕ ጽምብል እዩ ዝኽበር ዘሎ። በዓል ኢሬቻ ንህዝቢ ኦሮሞ ብጣዕሚ ዝለዓለ ትርጉም ዘለዎ በዓል እዩ። በዓል ኢሬቻ ናይ ምክብባር፣ ናይ ፍቕሪ፣ ናይ ሓልዮትን ናይ ሓድነትን በዓል እዩ። በዓል ኢሬቻ እንትበዓል ናይ ባዕሉ ዝኾነ ስነ ስርዓት ኣለዎ። እዚ ድማ ናብ በዓል ኢሬቻ ዝኸዱ ማሕበረሰብ ጽልኢ ተነይርዎም ጽልኦም ኣወጊዶም፣ ተዓሪቖም፣ ሰላም ኣውሪዶም ብሰላማዊ መንገዲ እዮም ናብ ኢሬቻ ክኸዱ ዝኽእሉ። ኢሬቻ እምበኣር ካብቲ ህዝቢ ኦሮሞ ካብቶም ዝለዓሉ ባህልታቱን እሴታቱን ሓደ እንትኸውን፣ ካብ ዘበን ናብ ዘበን ድማ እንዳጸበቐ ዝመጸ እዩ። ሕዚ ኸዓ መላእ ህዝቢ ኢትዮጵያ ባህሉ ገይሩ ብሓባር እንተብዕል ኢና ርኢና ዘለና። ኣብዚ ኣልባሳት ደሚቖም ደቂ ኣንስትዮን ደቂ ተባዕትዮን ብዝተፈላለየ ዓይነት ባህልታት፣ ብዝተፈላለየ ዓይነት ናይ ሃገር ክዳውንቲ ተኸዲኖም በዓል ኢሬቻ እምበኣር ሃዳ ስንቄታት፣ ኣባ ገደታት ናብ ቃላይ ብምኻድ ርሑስ ዝኾነ ሳዕሪ ብምሓዝ ሰላምን ዕርቅን ዝምነይሉ፣ ነቲ ዝሓለፈ ናይ ጸልማት ናይ ክረምቲ እንኳዕ ናብ ብርሃን ኣሰጋገርካና ብማለት ንፈጣሪ ማለት እውን ንዋቃ ምስጋና ዘቕርብሉ፣ ከምዚ ትርእይዎ ዘለኹም ድማ ብዜማ ብግጥሚ ዘውድስሉ ብጣዕሚ ደስ ዝብል በዓል እዩ። እዚ በዓል እዚ እምበኣር ካብ ካልኦት ሃገራት ዝመጹ ኣርቲስትታት እውን ብኣድናቖት ከምኡ እውን ብግርምታ ዝርእይዎ ባህሊ እዩ። እዚ ባህሊ እዚ ሓድነት ህዝብታት፣ ፍቕሪ፣ ሰላማዊ ሕውነትን ዘርኢ ባህሊ እዩ ማለት። ናይ ለብዘበን በዓል ኢሬቻ እምበኣር ዘለዎ ሓሳብ በዓል ኢሬቻ ንሃገራዊ ምልዕዓል ብዝብል መሪሕ ሓሳብ እዩ ዝኽበር ዘሎ ማለት እዩ በዓል ኢሬቻ። የኢሬቻ በዓል ሰላም፣ አንድነትና ወንድማማችነት የሚጠናከርበትና የምስጋና በዓል ነው። እንኳን ለ2018 የኢሬቻ በዓል በሰላም አደረሳችሁ። Irreechi aadaadha. Nageenya, tokkummaa, jaalalaa fi obbolummaa cimsa. Ayyaana Irreechaa baga nagaan geessan. እንኳዕ ንመዓልቲ ፍቕሪ፣ ሓድነትን ምስጋናን ንዝኾነ በዓል ኢሬቻ ብሰላም ኣብጽሐኩም። እንኳዕ ካሕኖይ እንክቲኖይ ገለቶህ ኣይሮህ ዓፋይዳ ኢሬቻ ምዑኮ ስንሱግሰም። Bagaad nabad ku soo gaadheen ciidda Irreecha oo ah mid nabadgelyo, mid iscafis, mid wadajir, midnimo iyo weliba walaaltinimo. ማዕድ ዜና ብምክታል ትርከቡ ተመልከትና፣ ከም ዝፍለጥ ሎማዓንቲ ኣብ ከተማ ኣዲስ ኣበባ በዓል ኢሬቻ ብድሙቕ ተኸቢሩ እዩ። ጽባሕ ድማ ሰንበት ማለት እዩ። ኣብ ቢሾፍቱ ሆራ ኣርሰዲ ዝኽበር ይኸውን። መሳርሕትና ጌታቸው ኣለሙ ኣብቲ ቦታ ይርከብ። እቲ በዓል እንታይ ይመስል ዝብል ኣሕፅር ኣቢሉ ናባና ከብል እዩ። ጌታቸው ይስማዓካ ተሃልዩ ክትቅፅል ትኽእል ኢኻ። የቐኒየለይ ኣብርሃም። ከመይ ትውዕሉ ክቡራት ተመልከቲ? እምበኣርከስ ሕዚ ኣብ ከተማ ቢሾፍቱ ብምኽንያት በዓል ኢሬቻ 2018 ዓመተ ምህረት ኢና ንርከብ ዘለና። ከም ዝፍለጥ ሎማዓንቲ ኣብ ከተማ ኣዲስ ኣበባ በዓል ሆረ ፊንፊኔ ከፀምቢሉ ውዒሉ እዩ። ሕዚ ድማ ንፅባሕ ኣብ ዋዜማ በዓል ሆረ ኣርሰዲና ንርከብ ዘለና። እዚ ማለት ንሕና ካብ ትማሊ ጀሚርና ኣብ ከተማ ቢሾፍቱ እንታይ ይመስል ናይቲ በዓል ድባብ ዝብል እናተኸታተልና ፀኒሕና ነርና። ብፍላይ ሎማዓንቲ ድማ ካብ ኣዲስ ኣበባ ሆረ ፊንፊኔ ኣኽቢሮም ናብዚ ናብ ከተማ ቢሾፍቱ ዝኣትዉ ዘለዉ ካብ ረፋድ ጀሚሮም ክሳብ ሕዚ ልክዕ ከም እትርእይዎም ዘለኹም ኣብ ድሕረይ እናመፀ ብዙሕ ኣዝዩ ብርክት ዝበለ ቁፅሪ ዘለዎ ሰብ እናመፀ እዩ ዘሎ። ከም ዝፍለጥ በዓል ኢሬቻ ብህዝቢ ኦሮሞ እቲ ዝዓበየ ክብሪ ዝወሃቦ ናይ ምስጋና በዓል እዩ። ክረምቲ፣ ጸልማት፣ ከምኡ እውን ውሕጅ፣ ከምኡ እውን ዝተፈላለዩ በረድን ሓዊሱ ኮታስ ኣብ ክረምቲ ዘጋጥሙ ፈተናታት ኩሎም ቤተሰብ ካብ እናምን ከይተራኸቡ ከሪሞም ዝራኸብሉ እዋን ሕዚ ምስቲ ምዃኑ፣ ዝዘርእዎም ዝራእታት ሕዚ ናብ ገልገለ መስቀል ዝበፅሕሉ፣ ብርሃን ዝርእይሉ ወይ ንፍረ ዝበፅሕሉ ምዃኖም ዘመስክረሉ እዋን ምስቲ ምዃኑ እዮም እዚ በዓል እዚ ናይ ምስጋና በዓል ኢሎም ዘኽብርዎ። ስለዚ እዚ በዓል እዚ ኣብ ከተማ ኣዲስ ኣበባ ሆረ ፊንፊኔ ክኽበር ውዒሉ እዩ። ከም ተዓዚብኩሞ ትኾኑ ኢለ ተስፋ ይገብር። ሕዚ ከዓ እቲ ኣዝዩ ብርክት ዝበለ ህዝቢ ዝእከበሉ ሆረ ኣርሴዲ ንምኽባር እዮም ካብ ዝተፈላለዩ ሸነኻት ብክልቲኡ መእተዊ ናይዛ ከተማ፣ ከተማ ቢሾፍቱ ኣዝዩ ብርክት ዝበለ ህዝቢ እናኣተወ እዩ ዘሎ። ዝተፈላለዩ ዓይነት ክዳውንቲ ወይ ኣልባሳት ተኸዲኖም ዝተፈላለዩ ዓይነት ጭፈራታት እናጨፈሩ ኮታስ ናይ ዝተፈላለዩ ከባቢ ዓይነት ባህልታት ማለት እዩ። መናእሰይ፣ ዓበይቲ፣ ኮታስ ዝተፈላለዩ ዓይነት ክፋላት ሕብረተሰብ እዮም ናብ ከተማ ቢሾፍቱ ጽባሕ ዝኽበር ሆረ ኣርሰዲ ንምኽባር ዝኣትዉ ዘለዉ። ንሕና እውን እናዛረብናዮም ነርና። ከመይ ነይሩ? ገሊኦም ኣብ ኣዲስ ኣበባ፣ ገሊኦም ከዓ ካብ ካልእ ከባብታት ዝመፁ ስለ ዘለዉ፣ ቢሾፍቱ ቅድሚ ሕዚ ብፍላይ ዓሚ ሓደ መገዲ እዩ ነይርዋ። ሕዚ ግን ክልተ፣ ሰለስተ፣ ኣርባዕተ መገድታት ዘለውዋ ብምኽንያት ልምዓት ኮሪደር ጸቢቓ እያ ዘላ። እቲ ሆረ ኣርሰዲ እውን ከምኡ ኮታስ ካብ ማእኸል ከተማ ጀሚሩ ክሳብቲ ሆረ ኣርሰዲ እታ ከተማ ለሚዓ ብልምዓት ደሚቓ እያ ዘላ። እዚ ከም ዘሐጎሶምና ሓድሽ ነገር ከም ዝኾነ ልምዓት ኮሪደር ንከተማ ቢሾፍቱ ብፍላይ እቶም ዓሚ ኣብዒሎም ዝኸዱ እዚ ሓድሽ ምዃኑ እና በዚ ከም ዝተሓጎሱ እዮም ገሊጾምልና። ጽባሕ እውን ኣዝዩ ድሙቕ ዝኾነ በዓል ክኽበር እዩ ኢልና ኢና ተስፋ ንገብር። በዓል ኢሬቻ ኮታስ ንህዝቢ ኦሮሞ ብፍላይ ይበሃል እምበር ሕዚ መብዛሕትኦም ኢትዮጵያውያን እናኽበርዎ እዮም ዘለዉ። ዝተፈላለዩ ጭፈራታት እውን ካብ ዝተፈላለዩ ብሄረሰባት ዓይነት ጭፈራታት እናረኣና ነርናና። እዚ ማለት ካብ ዝተፈላለዩ ከባብታት ኢትዮጵያ ነዚ በዓል እዚ ከብዕሉ ዝመፁ ከም ዘለዉ ኢና ተዓዚብና። ካብ ኣከዳድንኦም፣ ካብ ዝኽደንዎም ባህልታት ዓይነት ክዳውንቲ ወይ ካብ ዝጭፍርዎ ዓይነት ጭፈራታት ኢና ተዓዚብና። ኮታስ ኣዝዩ ሰሓባይና ኣብዚ በዓል ኣብዚ ከባቢ እዚ ተረኺብና ወይ ነዚ በዓል እዚ ንሕና ኣካል ብምዃንና ክትሪኦ ከለኻ ዘሐጉሰካ ዓይነት በዓል እዩ። ስለዚ ጽባሕ እውን እቲ በዓል እንታይ ይመስል፣ እቲ ኣብ ሆረ ኣርሰዲ ተረኺብና ናባኹም ነብል ይኸውን። የቐንየለይ። ሕራይ መሳርሕትና ጌታቸው ኣለሙ ኣብ ከተማ ቢሾፍቱ ተረኺብካ ብቐጥታ ጽባሕ ዝግበር በዓል ምድላዋት ስለ ዘሕለፍካልና ኣዝየ የመስግነካ። ሰናይ ግዜ። Waatiin nagaa jenne, waatiin nagaa jenne, warri nagaa jenne, biyyi nagaa jenne. ተመልከትና፣ ብመወዳእታ ቀንዲ ቀንዲ ዜናታት እዚ ዕለት ከዘኻኽረኩም። በዓል ኢሬቻ ሆራ ፍንፍኔ ኢሬቻ ንምንስዕራር ሃገር ብዝብል መሪ ሓሳብ ኣብ ከተማ ኣዲስ ኣበባ ብድምቀት ተኸቢሩ። ኣይተ ኣደም ፋራሕ በዓል ኢሬቻ ምኽንያት ብምግባር መልእኽቲ እንኳዕ ኣብፀሐኩም ኣመሓላሊፎም። ርእሰ ምምሕዳር ክልል ኦሮሚያ ሽመልስ ኣብዲሳ ኢሬቻ ሆራ ፊንፊኔ ብድምቀት ንክኽበር እጃሞም ንዘበርከቱ ኣካላት ምስጋና ኣቕሪቦም። ባርከስ ተመልከትቲ፣ ማዕዲ ዜና በዚ ዛዚምና። ስለምክትታልኩም ኣዚና ነመስግን። ሰናይ መዓልቲ።